شالوم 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 بيتساب እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ እዚ ዝበለጸ ቃል ንዝበለጸ መዓልቲ ንካፈለሉ ፕሮግራም ናይ ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን ይድመሓላለፍ ንጎንጎ ሰዓት 4 ኣብዝናትና ቻነል ሰላሐዲን ሲአርጂ ዝብል ተዳኣቲኹም ክትካፈሉ ትኽእሉ ኢኹም ሰብስክራይብ ግበሩ ላይክ ግበሩ ናይ ደወል ምልክት ጽቆቱ ንጎንጎ ድማ በቀሊሉ ክመጸኩም ኣብናትኩም ዩቲዩብ ኢየሱስ ጎይታ እዩ اللومي انكافولو كم زبل قاليو ناي صادق منغدي وساخيت يادبليو ناي صادق منغدي وساخيت يا واو ريخوم اب ناي صادق هيوت اب ناي صادق منغدي مغدال دبحال ነገር የለን ናይ مغدال ቋንቋ የለን ናይ صادق መንገዲ በተፈጥሮአ ወሳኺት ያ صادق ህይወቱ በተፈጥሮ ወሳኺዩ ኣብ صادق مغدال የለን አህዋት መጽሐፍ ክዛረብ ኩሉ ምሳሌ ምዕራፍ 4 ከምዚ ይብል ኣብ 18 መንገድ ጻድቅ ግና ከም ብርሃን ወገግታያ ፍጹም መዓልቲ ክሳዕ ዝኸውን ከዓ እናወሰኸት ትበርህ ሪኹም ናይ ጻድቅ መንገዲ ኢሉዋ ከም ብርሃን ወገግታያ ኢሉዋ ፍጹም መዓልቲ ክሳዕ ዝኸውን እንዳወሰኸት ትበርህ ሪኹም ብክርስቶስ ናብዚ ናይ ምውሳኽ ህይወት ኢና ተወሊድና ናብዚ ናይ ምውሳኽ ህይወት ኢና ኣቲና ህፃን ምስ ተወለደ እንዳወሰኸ ኢዳ ዝኸይድ እምበር እንዳጎደለ ኣይከይድን እዩ كصادق دما بزناي كبر هيوت مستولده نزي كبر ابصصبح اندا ገለጸ በዝ ብርሃን ዛ ابصصبح እንዳ ተገልጸ ብርሃኑ እንዳ ደመቀ ሻይን እንዳ ገበረ ይዝኸይድ ጻድቅት ማለ ዝነበሮ ሎማ አይነብሮን እዩ ንምንታይ ተዳይልኩምኒ ابصصبح ዝግለጽ ብርሃን ካብ ውሽጥ ኣለዎ ጻድቅ ካብ ዝተገሊጽዎ ዘሎ ንላዕሊ እዩ ስለዚ ናይ ጻድቅ መንገዲ ካብ ሙሳኽ ዘይተቋረጽ እቲ ተወሊዱሉ ዘሎ ህይወት ምልአቱ ክርስቶስ ስለዝኾነ ክርስቶስ ድማ خابز تريو زلهم نلعل سلزخونه صادق كل جيزي زوسخ ነገር አለዎ صادق كل جيزي زغن ነገር አለዎ صادق كل جيزي زغلጽ ነገር አለዎ صادق ተገላጽዩ صادق ወሳኺ ህይወቱ ኣብናይ ጽድቂ ህይወት ዘኣተኹም ዘበልኩም ካብታ ሓደ ኣብናትኩም ማይንድሰት ክህሉ ዝግብኦ ሙሳኽ ዝብል ነገር ጥራሕ ክኾን ኣለዎ ናይ ሙሳኽ ቋንቋ ጥራሕ ክንላመድ ኣለና ጻድቅ ኣብ ዘኣተዎ ነገር ይውስኽ እዩ ጻድቅ ኣብ ዘኣተዎ ነገር መመሊሱ ነገሩ እንዳበለጸ ይዝኸይድ ብሉጽ ነገር ዲኹም ሕጂ ሒስኩም ዘለኹም እወ እሞኻ ጽባሕ ከዓ ካብዚ ኣዝዩ ዝበለጸ ምኽንያቱ ናይ ጻድቅ መንገዲ ንናይ ትማል ሎሚ ትደግምን እያ ንናይ ሎሚ ጽባሕ ግመንያ ስለዚህ መጽሐፍ ቅዱስ በቃ ነቲ ክብሪ ከም በመስተያት እንዳራእና ኢሉ ካብ ክብሪ ናብ ክብሪ ካብ ክብሪ ናብ ክብሪ ሪኹም ኣሕዋት ናይ ጻድቅ ህይወት ኩሉ ግዜ from glory to glory ወሳኺት ያ ኣብ ኣፍኩም ኣብ ምሮኹም ናይ ሙሳኽ ቋንቋ ክትላመዱለኩም ያ ናይ ሙሳኽ ድምጽ ክትላመዱለኩም ካብ ሙሳኽ ኣብ ዘመን ህይወትኩም ከም ደይ ትጎድሉ ክትኣምኑለኩም ጻድቅ በባህሪኡ ወሳኽ እምበር ጎዳሊ ይኮነን ኩሉ ግዜ ንቀድሚት ኩሉ ግዜ ንላዕሊ ናይ ጻድቅ ህይወት glory hallelujah ሪኹም ካብ grace ናብ grace ካብ እምነት ናብ እምነት ካብ ክብሪ ናብ ክብሪ እዚ ናይ ጻድቅ ህይወት hallelujah እቲ ካልእ ቋንቋ ጓሓፎ ምሳኹም ዘይከይድ ቋንቋ ጓሓፎ ርግጸኛታት ኩኑ ንናይ ትማሊ ህይወት ትማሊ ዝነበረ እንዳበለ ጻድቅ ኣይነበረኒ ኖ ጻድቅ ንትማሉ ክምለስ አይደልን እዩ ንምንታይ ተዳይልኩምኒ ካብ ትማሊ ሎሚ ይበልጽ ካብ ሎሚ ጽባሕ ይበልጽ ምኽንያቱ እቲ ክብሪ ጌና እንዳተገልጸ ስለዝኸይ ዘሎ ጌና ካብ ዝንላዕሊ ህይወት ጌና ካብ ዝንላዕሊ አሜን ምኽንያቱ ናብ ናይ ክርስቶስ ምልአት ስለንግለጽ ዘለና ንትማሊ እንዳበልና ሎሚ ኣይንነብርን ኢና ገለገለ ክርስቲያናት ክርስትናት ማለት ይርዝብሉ ኖ بتعمي جيجا تمالي كون النير لومي زلو خرستنا هاليلويا كابلو مخا صباح زلو هاليلويا مخنياتو كابناي تمال خبر لوم بلص كابناي لوم خبر صباح بلص كبرتها بيت كم مجمرتها مودعتها عزيو كبلص يزبل انت دا كم مجمرتهم مودعتهم عزيو زي بلص ناي صادق غودنا يكونكم تخدو زلهم اسي كونن ناي صادق منغدي اسي كونن نتمالي بتزتان نابتمال እንዳበልኩም ተሐስቡን ተዳአለኹም ኮንኩም መንገድኩም ሲሒትኩም ኣለኹም ጻድቅ ነትማል እንዳዘከረ አይስቆርቆርን እዩ ጻድቅ ንጽባሕ እንዳራአየ ዝስሕቅ ሃሌሉያ ኣነ ናብትማል ክምለስ አይደልን ምኽንያቱ ካብ ናይ ትማል ህይወተይ ናይሎም ብዙሕ ዕጽፊ ይበልጽ ካብ ናይሎም ናይ ጽባሕ ህይወተይ ኣዝዩ ይበልጽ ምኽንያቱ መንገዲ ጻድቅ ከም ብርሃን ወገግታ ፍጹም መዓልቲ ክሳዕ ዝኸውን እንደወሰኸት ያትበርህ ኣቱም ብሩኻት ኣሙሳኽ እመኑ ኣሙሳኽ እመና ኣሙሳኽ ነእመን
كل جزء عم موسخ طرح نأمن كم موسخ وصاي كلا أمارات يلن مرج أنا حدا موسخ كلا إجن عين أمننينا مخنياتو وسخن تجلات إن براهن دماغن هيوت إنبر قدال هيوت يبلنان نايت عادق من قدي بموسخات في اللد قانقات عادق موسخ شالوم سلازي اللومي نقويتانا يسوس كريستوس أبي هيوتكم وسينكم كتقبلوا التدليو إتا أبو زلا نايزل عالم هيوت كتقبلوا التدليو إذا تقولوا تزيئة تسأليو إجابي رابو سلوود يسوس كريستوس يمسكنك الله يأمن الله يسوس كريستوس سلا حتياتي كم دتسأله أدا حتياتي كفيلو كم زفتمو سلاي كم زموته بسالسيت معالتي أملاخ كموتات كم زتنسؤو أبيمان أملاخ كم استقمته يأمن الله يسوس كريستوس ناي هيوتي ጎይታ እዩ ኢየሱስ ክርስቶስ አምላኸይ መድኃኒዬን እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ አምላኽ ኮይነለኹ መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካለኹ آمين أزي أتصلوا دتصلوهم بتحمل حقوسكم بزب تحت زلوا أدراشنا كونتاكت جورنا يهم سدلكم حجز كن لأخلكم هنا شالوم